سلام كما يتخونو كبرات تخطاتلتي مداب زينا غازيان لومون كم تلمود نعخم يخون يوم زولنا يوم تكسات حبريتاتات حيزنا لكم متسينا لنا نمكتتا لكم دما بخبر نعدم زينا غازيان جزيف ماخل نيوكلير إيران داقماي متكعت كم زبطحو تحبيروم جزيف ماخل نيوكلير إيران زخونا فوردو لومي داقماي متكعت كم زبطحو سبا سلطانات إيران حبيروم أمريكا تمالي فوردو حويسو ناتانزن إسفانن أبستبالو طابعتات نيوكلير إيران عوت متكعت بومبا مفتساما بريزيدنت دونالد ترامب مقلاصهم زذكريوم لومي داقم أم ماخل نيوكلير فوردو متكعت مفناو ماخل مرخب تحفاشة هاجر بمرقوح أسوشيتد بريس أبستبالوم كوم أبستبالو جزات إيران زركبتي ماخل لومي حدش متكعت كم استفتصملو أقبالي كان مكلخل حدقا تاقزات حبيروم يقول دعنبر اتمت كعتب بمن كم استفتصمن زبطحو قدعتن تامتهيبو استوها بمبرهي يلن إيران أبلعلي وتهدراو نقطاتات أمريكا تقعت فتسمام إيران أبلعلي وتهدراو نقطاتات أمريكا تقعت كم زفتسمت أسوشيتد بريس أبسيبوم إيران نمتكعت أمريكا ملسي زبلتهم متكعتتات مسائل أبقاتار إيراقن سوريان أبزركبو وتهدراو نقطاتات أمريكا متكعت فتسمالام أمونغو إسرائيلن إيرانن ستولعو وقس عيبو كاب جزين ناتقادد يخيد اللوم بفلا أمريكا بالعلي سلسة ماخلات نوكلير إيران مالتون فوردو ناتانزن أصفهانن دبداب مفتساما سعيبو أبتي زوبا وطري حيل اللوم نزي سعيبوون قبر ملسي كمتهب تحنت صنحت إيران أماسيا كابرسة كتما كواتار دوها 67 كيلومتر رحيقو أب الأوديد نزركب وتدر ناقطة حيل أير أمريكا شدش تقزب مسائل دبدي اللوم يخون دعنبر اتم مسائلات كم زمخانن علامهم كيوقعوا كم استرفون بمقلاص كل عيرا وحس جيرا كم زلا كواتر أفليتام أب معرابو كفال عراق زركب وتدر نقطة إن الأسادون كالي علامة إيران استقبرا وتدر وماخل أمريكان تخون زاقيد بزعبات بس حقودا استقلت سنقريلن إيران أب سوريا بزركب وتدر نقطة أمريكا بمورتار كم زدبدبتون ميدياتات عالم أب متصبصاب يركبام الناتو قهاري يخيد زلو كينات إيرانن إسرائيلن كاب أمريكا بتوسخ بقلتي وجن زوسخو حيلتات كيهلوو نبز خفاء زباون علماون كينات كي يعبن أبسق على زلوان عباي بريطانياون أب ماخلاي مبرق زلو زيغاتات محازوت هاجراتن نمكل خال دلوت مخانا تقلص اللام اتي أب قطر زلو معسكر أبتي زوبا كاب زلو معسكرات أمريكا اتي زعابا يخوينو أساس شمون تشعو تادرات زعاقب مخانو يقلز واشنطن أسات 14 وتهدرات أبستفلا لهاجرات ماخلاي مبرق كم زلوا تصبصبات يحبروم أمريكان بريطانيان أبتهاجر نزر كبو زيغاتاتن دحر متنقاقن دوهان كل أير كم زعصوت أفليت اللام منستر أما خاري قديات مبرق أفريكا أي تقيتاتشو ردا لومي معالتي أب كتم حمورا مسنبرتو والكايتن كافت حموران تباهيلو مستعكبو ميت كم زقبرو تحبيروم أبتي ميت رسم محدار كل الأمحرة دكتور أرقا كبدا ناي أمحرة كل بلتسقنا بارتي بيت صحفة حلافي يرقا سيساين كالوت لعلوت أمار رحان سترخب انتخون باتحزي زوبا والكايت سقدا ستيت حمرايلوم زد ايشو وأمحرة كل مكتل أمحداري نايتو زوبا تغيروس تشوما كونانيل دمك أزودو أمحداري تزوبا تغيروس تشوما أشا تدملون ون أبت ميت ترخبهم يوم أبتي ميت زتساطفون نبعلم نبرت كبلو زقلت أكالات ህዝቢ ወልቃይት ጸገደ በአመራርሃ ህወሓት ብርክት ዝበለ ግፍዕን በደልን በጽሕወዩ ነዚ መርኣያውን ጨፍጫፍ ማይካድራ ናይ ቀረባ ተዘክሮ እዩ ብምባል በደልን ሓሳርን ህዝቢ ትግራይ መንጢሎም ከም ትልሙድ ከጸልሙ ውዒሎም ኣለዉ ኣብ ማይካድራ ብ2013 ዓመተ ምህረት ብሓይልታት ፋኖ ብዙሓት ተጋሩ ከም ዝተጨፍጨፉ ዝዝከር እዩ እቲ ብህወሓት ኣብ ልዕለና ተፈጺሙ ዝበልዎ በደል እውን ኣምሓራይና ብምባልና ዝተፈጸመ እዩ ብምባል ነፃነትና ካብ እንረክብ ግን ሰላሚና ዘለና ክብሉ ተሰሚዖም ወሲኸውን ክሳብ ሕዚ ሕጋዊ ፍልጦ ዘይምርካቦም ኣግባብነት የብሉን ክብሉ ገሊጾም ኣለዉ ርእሰ ምምሕዳር ክልል ኣምሓራ ዝኾኑ ዶክተር ኣረጋ ከበደ ብወገኖም ህዝቢ ወልቃይት ጸገደ ብመንነቱ ዝተለዓለ ብዙሕ በደልን ግፍዕን ከም ዘሕለፈ ብምግላጽ እቲ ዝበጽሐ በደል እውን ኩሉ ዝርዶ እዩ ክብሉ ተሰሚዖም ወሲኾም ድማ ብኩሉ ወገን እቲ ጉዳይ ዘላቒ ሰላም ብዝፈጥርን حقاو تقبلنت بزلون منقد كفتح كم زقبا أغنزيبوم أبتي ميز ترخبو بحتاو تقراواي أي تقيتاتشو ردا بوغنم نهيزبو والكايت ساقادا نايمنت حتو قبو مخانو نأمنينا دحر مبال هزبو والكايت هزمنا أيو يلخام غبال كم زقبا قليصوم
ወሲኾም እውን ኣጀንዳ ህዝቢ ትግራይ እውን ሰላም እዩ ክብሉ ገሊጾም ኣለዉ። ኣመራርሓ ህወሓትን ህዝቢ ትግራይን ፍጹም ዝተፈላለዩ ኣካላት ምዃኖም ዝገለጹ ኣይተ ጌታቸው ረዳ ሰላም ንምፍጣር ህዝቢ ትግራይን ህወሓትን ነንበይኖም ምቕባል ከም ዘድሊ ኣገንዚቦም። ኣይተ ጌታቸው ረዳ ናይ መንነት ሕቶ ከም ዘሎ ንኣምን ኢና፣ ግን ድማ እቲ ናይ መንነት ሕቶ ብፍትሓዊ መንገዲ ክምለስ ከም ዝግባእን እቲ ሕቶ ናይ ግለሰብ ዘይኮነስ ናይ ህዝቢ ስለ ዝኾነ ድምፂ ህዝቢ ምስማዕ ኣገዳሲ እዩ ክብሉ እውን ተሰሚዖም። ክቡራት ተመልከትና እዚ ጸብጻብ ናይ ኣምሓራ ሚድያ ኮርፖሬሽን እዩ። ኣብዚ ኒኩሌስያዊ ኣጽዋር ዝተዓጠቓ ሃገራት ሳልሳይ ኩናት ዓለም ከይጅምራ ደመና ኩናት ኣንጸላልዩ ኣብ ዘለሉ እዋን መልእኽቲ ፕሬዚደንት ሃገረ ሩስያ ቭላድሚር ፑቲን ድማ ካልእ ስጋት ፈጢሮሎም። ካብ ኩሉ ንላዕሊ ሳልሳይ ኩናት ዓለም የስጋአና ኣሎ ክብሉ እዮም መልእኽቶም ኣመሓላሊፎም ፕሬዚደንት ፑቲን። ፕሬዚደንት ፑቲን ኣብ መልእኽቶም ሳልሳይ ኩናት ዓለም እንተተላዒሉ ኩለን ሃገራት ምዕራብ ተደሚረን እውን ናይ ሩስያ ኒኩሌራዊ ኣጽዋር ክከላኸሎን ክትጻወረን ከም ዘይኽእላ እዮም ገሊጾም ዘለዉ። ወሲኾም ድማ ሃገረ ሩስያ ኒኩሌስያዊ ኣጽዋር ክትጥቀም እንተዳ ተገዲዳ ካብ ገጽ ምድሪ ዝጠፍኣ ብዙሓት ሃገራት ክህልዋ እየን ክብሉ ገሊጾም ኣለዉ። ፕሬዚደንት ፑቲን ኣሜሪካ ትኹን ሃገራት ምዕራብ ዘለወን ኒኩሌስያዊ ኣጽዋር ተደሚሩ እውን ብበዝሒ ይኹን ናይ ምጥቃዕ ዓቕሚ ምስታይ ናይ ሩስያ ኒኩሌስያዊ ኣጽዋር ከም ዘይወዳደር እዮም ዝገልጹ ዘለዉ። ብበዝሒ ይኹን ብናይ ምጥቃዕ ዓቕሚ ብብዙሕ እጽፊ ዝበለጸ ኒኩሌስያዊ ኣጽዋር ከም ዘለዎም ዝገለጹ ቭላድሚር ፑቲን ዋላ እኳ ሩስያ እዚ እንተሃለዋ ኩሉ ግዜ ናብ ፈጣሪየይ እግዚኣብሔር ሳልሳይ ኩናት ዓለም ከይለዓልን ከይጅምርን ይጽሊ ኣለኹ ክብሉ ድማ ገሊጾም ኣለዉ። ይኹን ዳ እምበር ኣሜሪካን ሃገራት ኣውሮፓን ኣብ ማእኸላይ ምብራቕ ዘካይዶ ዘለዋ ወታደራዊ ምንቅስቓስን ኣብ ልዕሊ ኢራን ዘካይዶ ዘለዋ ኩናትን ንሩስያ ብዝኾነ ይኹን መንገዲ ከይነክእ ክጥንቀቕ ኣለወን ብምባል ናይ ኣሜሪካን ሃገራት ኣውሮፓን ኣጠንቂቖም ኣለዉ። ተዘይኮይኑ ግን ዝበሉ ፕሬዚደንት ፑቲን ሩስያ ናብቲ ኩናት ምጽምባራ ይተርፍን ኢሎም ኣለዉ። ሩስያን ኣሜሪካን ቅድሚ ኒኩሌስያዊ ኣጽዋር መጠንቀቕታ ዝህብ ሲስተም ከም ዘለወን ዝገለጹ ፕሬዚደንት ፑቲን እዚ ሲስተም ኒኩሌስያዊ ኣጽዋር ከይፍንጀርን ጠጠው ክብልን ዝገብር ከም ዝኾነ ድማ ገሊጾም። ይኹን ዳ እምበር ሃገራት ኣውሮፓ እዚ ሲስተም ከም ዘይብለን ገሊጾም ኣለዉ። ፕሬዚደንት ፑቲን ኣብ መልእኽቶም ሩስያ ዘለዋ ኒኩሌስያዊ ኣጽዋር ኣሜሪካ ኣብ ካልኣይ ዑናት ዓለም ኣብ ልዕሊ ጃፓን ሂሮሺማን ናጋሳኪን ካብ ዝተጠቐመቶም ኣቶሚክ ቦምባ 10 ዕጽፊ ከም ዝዛይድ ብምግላጽ ሩስያ ነዚ ኣጽዋር ክትጥቀም እንተደኣ ተገዲዳ ብዙሓት ሃገራት ኣብ ዕላማ ሩስያ ውሽጢ ኣትየን ከም ዘለዋን ካብ ምፍጣረን ከም ዝጠፍኣን ኣጠንቂቖም። እዚ ኣብ ማእኸላይ ምብራቕ ዘሎ ኩናት ውዒሉ ሓዲሩ ብሓደ ይኹን ብኻሊእ ንሩስያ እንተተንኪፍዋ መጥፊኢኹም እያ ክትብል እያ ሩስያ ትገልጽ ዘላ። ሕራይ እምበር ተመልከትና ንሎሚ ዝበልናዮም ትኩሳት ሓበሬታታትና እዚኦም ነይሮም። ንምክትታልኩም ኣዝና ኢና ነመስግን። ሰናይ ቅናም። ንዕለት ዝኽረ ሰማዕታት ትግራይ ኣመልኪቱ ካብ ማሕበር ተጋሩ ሰሜን ኣሜሪካ ዝተዋህበ መግለጺ ኣቐዲምና ንመላእ ህዝቢ ትግራይን ሰራዊት ትግራይን እንኳዕ ናብዚ ንመበል 37 ዓመት እነኽብሮ ዘለና ዕለት ዝኽሪ ሰማዕታት ትግራይ ኣብፅሕኩም ክንብል ንፈቱ። እዚ ዕለት እዚ እቶም ሰብ ክትጻወረ ኢልካ ዘይሕሰብ ጸገማትን ብድሆታትን ተጻዊሮም እቲ ሓንትን መተካእታ ዘይብላን ህይወቶም ዝኸፈሉ ክቡራት ሰማዕታትና እንዝክረሉ ጥራሕ ዘይኮነስ ነቲ ዝገደፉልና ሕድሪ እነስተንትነሉ እቲ ሕድሪ ዕላሙ ንኽወቅዕ ዝከኣለና ኩሉ ቃልሲ እንገብር ቃልና እንሕድሰሉን ዕለት እውን እዩ። ሰማዕታትና መሰል ዓርሰ ውሳነን ብሄራዊ መንነትን ክብርታትን ዲሞክራሲያዊ መሰላትን ህዝቢ ትግራይ ንክኽበር ኣብ ዝተገበረ ቃልሲ እንትስውኡ እቲ ዝገደፉልና ሕድሪ ነዘን ዕላማታት እዚአን ንምስኻዕ ምቅላስ ጥራሕ ዘይኮነስ እቲ ዝሃቡና ሕድሪ ኣብቲ ዝተገበረ ቃልሲ ኣካላዊ መስዋእቲ ከፊሎም ክንክንን ሓገዝን ዘድልዮም ጉድኣት ሃርበኛታትን ሰማዕታትናን ዝገደፉልና ስድራ ጀጋን ስዋዕትን ምእላይን ምሕብሓብን እውን ዝሓወሰ እዩ። እቶም ክቡራት ሰማዕታትና ምእንቲ ሓንቲ ትግራይ ከም ደቂ ሓንቲ ትግራይ ማእገር ንማእገር ገጢሞም እዮም ተሰዊዖም። ስለ ዝኾነ ድማ ሓድነት ህዝቢ ትግራይ ንዝዘርጉ ናይ ውሽጢ ይኹን ናይ ደገ ጸላእቲ ህዝቢ ትግራይ ብትሪ ምቅላስን እኩይ ተግባራቶም ምምካንን ድማ እቲ ካልእ ክቡር ሰማዕታትና ዝገደፉልና ዓብዪ ሕድርን ሕማምን እዩ። ታሪክ ክቡራት ሰማዕታትና ብንውሓት ግዜ ዘይሃስስ ኩልሻዕ እናደመቐ ዝኸይድ ታሪክ እዩ። ብኡ መጠን ድማ እቲ ዝገደፉልና ሕድሪ ንምስኻዕ ዝግበር ቃልሲ እናዓመቐን እናደልደለን ክኸይድ ስለ ዝግብኦ ነቲ ናይ ቃልሲ መንፈስ ናብ ደቅናን ደቂ ደቅናን ክንሕልፎ ይግባእ። ቃልስና ድማ እቶም ደመኛታት ጸላእትና ንህዝቢ ትግራይ ካብ ገጽ ምድሪ ፈጺምካ ንምሕምሻሽ ዝገበርዎ ጻዕርን ዘለዎም ድልየትን ሕልምን ጨሪሱ ክሳብ ዝመክን ብውነን ብትውዓትን ክንቃለሶ ይግባእ። ሕልምን ድልየትን ደመኛታት ጸላእትና መልክዕና ኣሰላልፋን እናቐየረ ሕዚ እውን ይቕጽል እዩ ዘሎ። ናይዚ መቐጸልታ እውን ንህዝቢ ትግራይ ናይ ደላይ ኩናት ምስሊ ንኽብዎ ለይትን ቀትርን ላሕ ይብሉ ኣለዉ። ከም ዝፍለጥ ቀዳማይ ሕርያ ህዝቢ ትግራይ ሰላምን ጥራሕ እዩ።
ስለዝኾነ ድማ ንሕና ብወፃን ንርከብ ተጋሩ ህዝቢ ትግራይ ናይ ህይወትን ንብረትን መስዋዕትን እንተይከፈለ ላዕላውነቱ ሰላሙን ውሕስ ንክኸውን እቲ ዘዘንቢ ዘሎ ደመኛታት ጸላእቲ ህዝቢ ትግራይ ዘንቅልዎ ዘለዎ ሃዋህው ኩናት ንኽቃላዕን ንኽመክንን ዘድሊ ዘበለ ዲፕሎማስያዊ ቃልሲ ንኽንገብር ፀውዒትና ነቕርብ። ዘላለማዊ ክብርን ሞገስን ንሰማዕታትና። ትግራይ ትስዕር ማሕበር ተጋሩ ሰሜን ኣሜሪካ ሰነ 15 2017 ዓ.ም ዋሽንግተን ዲሲ። Zenat Kassian.